ብስራት ካብ ሙሴ ሾፕ ዱባይ። ኣብ ዱባይ እትርከባን ካብን ናብን ዱባይ እትመላለሳን ኣዴታትን ወይዘራዝርን፣ እንሆ ካብ ዱባይ ሙሴ ሾፕ ዓብዪ ብስራት ተቐበላ። ኣብ መርዓ ክትምልክዓ፣ ኣብ ጥምቀት ኮነ ዓመት ቆልዓ ክትጽብቓ ክትሕደሳ፣ ኣብ ሕጸን ካልእን ግርማ ክትለብሳ፣ ዘድልየክን ዓይነት ቁኖ፣ ጋመ፣ ስገም፣ ኣልባሶ ክትመርጻ ናብ ዱባይ ሙሴ ሾፕ ምጻ። ንረኣይን ተዓዛብን ዘይምኖ ጋመ፣ ስገም፣ ኣልባሶ፣ ዘመናዊ ቁኖ። ብሓጺሩ ድሌትክን ዝምልስ፣ መንፈስክን ዘሐድስ ዘመናዊ ቁኖ ተቖነና። ከም ፋኑስ ተኾልዓ፣ መብራህቲ ኾና፣ ንፍጡር ወዲ ኣዳም ሃነን ኣብላ። መዓስ ጥራይ ሙሴ ሾፕ ዱባይ በብዓይነቱ ኮስሞቲክስ ቀሪቡ ከም ዘሎ ደጊሙ የበስር። ኣድራሻና ዱባይ ፍሩጅ ኣልመራር፣ ብቁጽሪ ቴሌፎን ሙሴ ሾፕ ዱባይ። ዓኽ፣ ቤላ ገይረ እኳ ክነኽስ ነይሩኒ። ኣበይ እሞ? ውይ፣ ኣምሊጡኒ እንድዩ። ዎ፣ ኣታ ኣነ እኳ ገለ ክርኢ እየ። ዋ፣ ከምዚ ቬሎ ጌርካ ባእሲ ገለ እንዲኻ ኣጋጢሙ ዘይፈልጥ? ዎ፣ መሓዛይ እኮ ገለ ከተምጽኢ ኢኺ። ከመይ ከ? ቬሎ ጌርካ ባእሲ ገለኸ ከመይ? የጸግም ዶ? ኣጸጊምኪ? ብዙሕ ኣይኮነን ባእስሲ። ብዙሕ ምኽያፍ ኣይኮነን ከኣ ዝበሎ መስለኒ። ዋ፣ ወላ ከማን ንሱ ከማን ኸውን ካብ ሓሳብ እያ ኣትሪፍኒ ዘሎ። ዋ። ዋ፣ እንታይ ደኣ ሓሲብኪ ነይርኪ? ነዛ ናይ ቃል ኪዳን ኢዱ ስሒበ ነኺሰ ክምንጭታ ነይረ። መታን ክርድኦ ከመይ ድየ ዘለኹ ሰበይቲ፣ ውይ። ካት! ትጎድለኒ ኣላ። ኣይትበለኒ። ተጸዊዕካ ኢኻ። ኣክሽን! ሲፉ ጽቡቕቲ ጓል ኣቦየ ሃይለ፣ ዓመት መጸ ጅባይ እምበር ነኾለ፣ በር ዘይክሕለፍ ተጸሊለ፣ ወዲኡኒ ምስ ሰሚር መኺረ። ያረግኒ ወላ ኮቲ፣ ንዓይ ይኹን ካልእ ተፍቅሪ፣ ሓቂ ጽያፍ ፈጣሪ፣ ንኣቢኺ ክትድይብ ደብሪ። ሶፍት ገዚአሉ ታሪኽኒ፣ ናይ ቀደም በዓል እኳን ኣዘኪሩኒ። ኣብ ርሑቕ ቀረባ ኣብ ዘለኹሞ ጓይላ ጀሚረ ኣለኹ ሰመረ ሓውኹም። ሸበት ግደፍ ኸይተክችፍ እግሪ፣ ክራረይ ከላታ እዮም ሰቑሪ። ፍቕሪ ዝሓዘካ ከም ኬፍካ ሳዕስዕ፣ ደርፈልካየ ስሙር እንዳበልካ ጉርዕ፣ ደርፈልካየ ስሙር እንዳበልካ ጉርዕ። ኣይድርምን፣ ኣይድርምን፣ ጀምዓይ ከይረኣኹስ ኣይድርምን፣ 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 ጀምዓይ ከይረኣኹስ ኣይድርምን። ኣብዚ ዝዋና ገጃ ጦባ ንእሽተየ፣ ኣብ ፍቕሪ ትያትኒ በብንእሽተየ፣ ግዲ ፈሊጣቶ ከም ተዘርጠኒ፣ ስቕ ኢላ ናብ ጸልማት ትውጥጠኒ ትደፋፍኣኒ ክትፍትነኒ ስቕ ኢለ ፋነዋ ኸይትዕዘበኒ እንታ እሞ ክገብር ንሳ ትንዕቐኒ ንሳ ትንዕቐኒ ንሳ ትንዕቐኒ ኣኾይ ኣነ ሰመረ ወይ ኣነ ሰመረ ፍቕሪ ክበርቲዐኒ ደርፊ እኳ ጀሚር ግደፉ ግደፋ ግደፉ ግደፋ እስኪ ትሽምበሉ ጓይላ ናይ ተሕልፋ እስኪ ትሽምበሉ ጓይላ ናይ ተሕልፍ እስኪ ትሽምበላ ጓይላ ናይ ተሕልፍ። ግደፉና ኣሎ፣ እንታይ ቤላ ቤላ ትብሉ? ግደፉና። በጃኹም ግደፉ። ዋ፣ ከመይ፣ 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 ሰሚር፣ ከመይ እቲ ጽቡቕ ውዒሉ? ከመይ እቲ ጽቡቕ ውዒሉ? ሰሚር። ኣስቲኹምና እንዲኹም ውዒልኩም፣ ኣይሰትን እየ፣ ጸጊበ እየ። ተግደፎ። ኣታ እንታይ ኢኻ እስከ ሚኒ ኣይትበለና እስከ። ሚኒ ግደፈና። በዚ መጺኣ ኣላ፣ በዚ መጺኣ ኣላ። ስፕራይት ከማን። በቃ ሰለስተ ስፕራይት። ንዓይ ከ? ሳኑ ነው። ኣይሰትን እየ። ኣይሰትን እየ። ግደፍኒ። ባዕለይ ክብላ ኣይሰትን እየ፣ ወዲ። ኣይሰትን እየ። ግደፍኒ፣ ይዛረበና። ኣይሰትን እየ ክብላ ግደፍኒ። ኣታይ ትገደሰሉ? ኣነ ኣብ ህይወተይ ደራፋይ ክኸውን ክሰኣል ግን ሓሲበ ኣይፈልጥን። እሺ። እዚ ዶ ካብኡ ዘላ? እዚኣ ማይ ኣትዋ ድያ? እ? ዋተር ፕሩፍ። ስዋ ኢዳ ኣትዋ፣ ስዋ። ማይ ኣትዋኒ። ኣታ ጥዑይ ዘይትነግሮ ኢኻ፣ ሓተካ ድዩ ዘሎ? ሓደ። ወዴ። ተካፋ፣ ተካፋ፣ እዚኦም ዓባኸና። ግድና ላላ። ስንዲ ሰሪዕ ዘሎ ስጋ ዘና፣ እሻ? ተውላሕካ። እታ ጉዳይ ዕርቡ። ኣረ፣ እታ ኣባይ። ከይጀመርካ ብማናጀር ጀሚርካ? ኖ። ካብ ኢድና እንታይ ንገብር ዘለና? እታ እንትላ። ቀስ፣ ቀስ፣ ቀስ። ኣታ ጸዲፋ ነይራ። እንታይ ስቕ እየ ደኽርያ? ሰብኣውነት ዝበሃል ኣሎ። እንታይ ትፈልጥ? ሰብኣውነት፣ ቺርስ። ሲዓርኪ ሓንቲ ሰዓት ኣይትርእየኒ፣ ሓንቲ። ኣይትጸግብን ኢኻ? እቲ እዩ እንዲ። እዚኣ። እዚኣ ርኣ። ዘጸለለትኒ ጽናሕ ርኢከ። እዚኣ። ማራ ገለ ዓይነት በቃ። ገለ እጽዋት። ግን ሰመረ ዓርከይ፣ ከምዚ ግጥምን ዜማን ከም ዝሰርሕ ደኣ ዘይግጥም ነይረ? ሲዓርከይ፣ እቲ ግጥሚ ናተይ እምበር ዜማ እኮ ናይ ህዝቢ እዩ፣ ናይ ህዝቢ እዩ። ኣንታ ናይ ዝኾነ ይኹን፣ ኣነ ማራ ተጸሊለ፣ ማራ ተኸይፈ። ከምዚ ምሽ ኣለካ ኣብ ሕክያ ስራሕ መን ፈጥሮ፣ ኣበይ ይፍጠር፣ ብኸመይ ይፍጠር፣ ገለ ዝፈልጦ ሰብ የለን ገለ ዝበሃል። ወላ እዞም ዓበይቲ ክዕልሉ ከለዉሲ፣ ስጥ ኢልካ ንዕድልካ ተተጸቢኻያሲ፣ ዕድልካ ይጠልመካን እያ ገለ ምሽ ኣብሉ እዮም። በቃ ማራ ሓቂ እዩ ማለት እኮ እዩ። መፍቶኻ ረኺብካ ሕጂ ከምዚ ናይ ውልቂ ሰኣላይ ገለ ኮንካ። ሕጂ ደኣ እንታይ ደኣ እሞ ከምዚ ካሜራ ገለ ናትካ ጥሪ እምበር፣ ከምዚ ካብ ክራይ ገለ ከኣ ትገላገል፣ ካብ ሃቡኒ፣ ክስእለላ። ጥራይ ኢልካ? ኣታ፣ ድሰኣል ሲንካ ክንድዚ ኢኻ ተወጢጥካ ጸኒሕካ? ብኻ ቀዲምካ ሓኪኻ ንኸምዚ ደኣ መዓት እንዶ መምጸኹልካ። ኣታ እንታይ ኢኹም ትብሉ ኣለኹም? ወደይ ነዚኦም ኣይስምዐዮም ሲ ዓርከይ ቢል ኣለዎ ስእሊ። ኣነ ፈትዮ ክመውት እየ ደልየ። እንኳዕ ንስኻ ጥራይ ተሓጎስካለይ። ክንድዚ ግርማ ከም ዝነበረኒ ዘይፈልጥ ነይረ። ኣታ ከመይ ድዩ ኣውጺኒ? ስማዕ እንዶ ሰሚር ዓርከይ። እዋ። ነታ ወዲ ክንድውለላ ድና ወላስ ጽኒሕና ክንጽበያ? ባህላይሲ ምስ ወነይ ከለኹ መጻወትኩሉ ቤላ ምኾነ ከኣ ነይሩ። ክድውለልና እዩ፣ እታ ኸንካታ። ኣዝነና እባ። ደሓር ከኣ እኮ ደራፋይ ክብሩ ክህሉ ኣለዎ። ዋ፣ ሰሚር። ደራፋይ እንዳበልካ ኣይትዕሽዎ፣ ካልእ መልክዕ ኣይትሕዞ። ደራፋይ ኣይበቕዐን ደሎ ኣታ ሰብ። ኾንካ ኢኻ ደራፋይ እንዲታ ኢኻ ስኢልካ ደይኮን ትዛረብ ዘለኻ? ኣንታ እንታይ መዓት ስኢልካ እስከ ደይለ ይዛረብ። እንካ እንዶ ሲዓ ዓርከይ። ከምቲ ዓንተይ ዘሕኮኻ ነቲ ኤዲተር ቤላ ጌርካ ኤዲት ግበሮ እሞ በሎ፣ ክንዝርግሖ ኢና ኮይዞ። ሓሲበዮ ኣለኹ፣ ሓሲበዮ። ዋ። ጽሉላት ዲኹም? ነየናይ ክዝርግሕዎ? ነዚ ዝሰኣልናዮ። ዋ፣ እስከ ግደፉና በጃኹም። ኣነ ኸኣ ከምዚ ከነኸይፎ፣ ከነደስቶ ኢልና ንዛረብ ዘለና መሲልኒ። ዋ፣ ነዚ ሓምሊ ስራሕ እዚ መን ዩቲዩበር እዩ ክጽዕነልና? ዋ፣ ደሓር ከ፣ ኣታ ስቕ በል። በዓል ሰናይ፣ በዓል ሰናይ ኣልዮምላ፣ ዳይሬክት ገይሮምላ ዲኹም ኢልኩም ክትዛረቡ ከሽዑ? ኣታ ስኻ ናይ ሕስድና ወልፊ ኣለካ ድዩ? ይዘርግሕዎ እንታይ ይምልከተካ? ኣነ ዘይተዛረብኩ ስኻ ትዛረብ? ኣታ ስቕ እንደ በል ስኻ ደኽፋልካ እንደ ጽብቐልካ እንታይ ትፈልጥ ኢኻ ስኻ ክትዛረብ? ወደይ ሰሚር ዓርከይ፣ ዋ። ኬፍ መዓንዱ ህዝቢ ከ እንታይ ክብለና? ማሲ ካልእ እናተጸበየና ህዝቢ። ኣታ ሰናይ እንታይ ኢና ጌርናካ? ተቐዳዲምካ ምቅዋም ዘይትገድፎ። ሱቕ እስከ በለና፣ ሱቕ በል። ባእ፣ ወዲ ሰሚር ዓርከይ ከመይ ኢኻ ሓሲብካዮ ዘለኻ ሕክየና? ኣታ እዚ እንዲ፣ እዚ እኮ ኢዱ ከላልፎ። ሕጂ ተረድኡኒ በጃኹም። ሓደ ሰብ ንኻ ብፕሮሞሽን ኣድልዮ ይብለኩም ኣሎ። ፕሮሞሽን ማራ እዩ ወሳኒ። ሰብኣይ፣ ፕሮሞሽን። ፕሮሞሽን? ሰሚር ዓርከይ፣ ፕሮሞሽንስ ኣብዚ ኣፈይ ከላ ጠፊኣትኒ። ኣውጽኣ። ስኢነያ እንዴ? ኣታ ምውዕዋዕ ማለት እዩ። ኣታ ቁሩብ ሓግዘኒ። ምውዕዋዕ? ዋ፣ እሞ ብዘይከውን ዲኹም ተወዓውዑ? ስማዕ እስከ፣ ሓደ ስራሕ ኣበርኪቱ ዘይፈልጥ፣ ህዝቢ ዓቕሙ ዘይፈልጦ፣ ሓደ ደረፋይ ምዃን ኬፍ ዝህቦ ሰብ በረዘይ ስለ ዝሰርሐስ መወዓውዒ ክሰርሕሉ? ኣታ ዋዕዋዕ፣ እስኻ ኢኻ ተዋዕውዐና ዘለኻ፣ ኣፍካ እስከ ሓዘልና፣ ሱቕ በል በጃኻ። እንድዕሉ፣ ኣታ እንታይ ኢኻ ንስኻ? ስምዓኒ፣ እንድሕር ካብ ስነ ጥበብ ተስፋ ቆሪጽካ ኮንካ ብወግዒ ተፋኖ። ቀደም እኳ ኣታ ነይርካ ዘይተመላለስ ዝነበርካ። ስምዓኒ ንዓይ ሰንቺ ምሳይ ክትበኣስ ኢኻ። ብኣውሎ ብእውነተይ ንዓይ ትወይለኒ። ኣታ ኺድ እንዶ ወያል፣ ኣነ እንታይ ኮይነ እየ ዝውይለካ? ዋ፣ ጽባሕ ንግሆ ተስፋ ጌርካ ምስ ሰኣንካ እየ ከይትምጅን። ብተፈጥሮኻ ንስኻ ኣብ ቀረባ ስለ ዝኾንካ ይሓልየልካ እየ ዘለኹ ተተረዲእካ። ስቕ ኢሉ። ኣብ ቀረባ ዶ ኮነት ርእሲ ሒዝካሲ ጥበብ፣ ስነ ጥበብ ትብል? እንታይ ትፈልጥ ንስኻ? ውቕዓኒ። ኣታ ክትሓልቕ ኣድኒቐካ ክመውት። ተሓላቒ ሰብኣዊ መሰላት ገለ ነይርካ ምሽ? ይተሓለቕ፣ ይተሓለቕ፣ ኣይምልከተካን። ኣታ ዘይትሰምዑና ካብ ስኢልኩም ትካትዑ። ኣንታ ትሰምዑ እንዲኻ መረ ኣለኻ ደረፈ። ኣታ ንስኻ ኢኻ ምን ትብል ኣለኻ? ከይደ ነግረፎ። እንታይ ከኣ ደየለ ትዛረብ? ስኢልና ተሰማዕናካስ። ሰሚር። ኣታ ንሰለስቲኹም ኣገዳሲ እዩ። ተረዲእኩምኒ? ኣነ ኣብ ካምፓስኩም ኮርስ ወሲደ ነይረ። ያ ተረድኡና? ሰለስቲኹም ብሞያኹም ሓፍ ክትብሉ ትኽእሉ ኢኹም። ኣድቨርታይዝ ማራ እዩ ወሳኒ ብለኩም ኣለኹ። ኣታ ሰሚር ዓርከይ፣ እስኻ ቤላ እንዲኻ ዘለኻ፣ ነዚኦም ኣይትስማዖም። ብፍላይ ነዚ ኣይትስማዖም። ከመይ ኢኻ ሓሲብካ ዘለኻ? ኣብ ስራሕ ከመይ ኢና ክንገብር? ኣነ እንታይ ክሰርሕ? ሰመረ እንታይ ክሰርሕ? እዚ እንታይ ክሰርሕ? ገለ ኩሉስ ንገረና። ጽቡቕ። እንታይ ንገብር መሲልኩም? መጀመርታ እዘን ስኢልና ዘለና ንዝርግሐ። ክገርመካ ስሙር ዓርከይ፣ እዛ ወዲ ማራ እያ ሃምብል፣ ማራ እያ ኬፍ ነይርዋ ካብ ቀደማ። ኣታ እንታይ ገይርካ ሃምብል ትብሎ እያ? ሳዕሪ ኮይኑ ተራእይካ? ዋ፣ ኣታ ንሃምብል ብእንግሊሽ የለካ። ብእንግሊሽ ድያ? ብእንግሊሽ። እዋ፣ እዚኣ ኣፍያ ኣላታ፣ እታ ኣዘክረኒ እሞ። ኣታ ቁሩብ ሓግዘና፣ ኣታ ጥዑም ሰብ፣ ለዋህ ገለ ማለት እዩ። ከምኡ እዩ ዝመስል። ግን ስማዕ እንዶ ሰሚር ዓርከይ። እዚ ወዲ ኣብ ኣስመራ ክመጥ? ማለትሲ፣ ርእየዮ ኣይፈልጥን እየ። ክላ፣ ዳርጋ ኣብዚ ይነብር እኒኦ ክትብሎ ይሕሸካ። ተረዲእካኒ? ጥፍእ ኢሉ ቅኒ እሞ፣ በዚ ቻይና ቀኒ የብለካ። ህልም ኢሉ ቅኒ እሞ፣ በዚ ዓዲ እንግሊዝ ቀኒ የብለካ። ከም ገለ ስውር ኢሉ ቅኒ እሞ፣ ዱባይ ቀኒ የብለካ። ሓዳሩ ግን ኢሎምኻ፣ ተረዲእካኒ? ዓዲ ጥልያን። ዋ፣ ኣታ ማዘረይስ ንባዕሉ ከምዚኦም እዮም ምንያቕሩ ትብሎም ማለት እዩ። ሕጂስ እንታይ ግዲስዎ ስጥር ኢሉ ኣብ ሓንቲ ኮፍ ዘይብል ኣታ ሰሚር ዓርከይ። ዋ። ንባዕሉ ከምዚኦም እዮም ምንያቕሩ ትብሎም ማዘረይ። ኣታ ኣጸቢቕለይ ኢልካ ዲኻ ኣታ? ከመይ ዓይነት ጉርጅ ደሎ? ኣብ ኣንጎላ ድዩ ኣብ ቡሩንዲ ኢሎምኻ? ሓንቲ ዓዲ ገዝእ ኢሎምኻ። ተረዲእካኒ? ማራ እዩ ፋካ ደለዎ። ጉርሽ ደኣ ኣለዎ ኸውን። ግን ሓንቲ ሕክያ ሰንቺ ዝሕክየኒ ክሕክየካ። እንታይ? ዝኾነ ሰብ ዝኾነ ነገር እንድሕር በዚሕዎ ኬፍ የብሉን ኢልካ። እንታይ? ከመይ? ንኣብነት ሓደ ሰብ እንድሕር ሃብቱ በዚሕዎ ጽቡቕ ኣይኮነን። ምኽንያቱ ናይ ካልኦት ሰባት ዕድል ሰሪቑ እዩ ዝያድኦም ጸምበለል ኢሉ ኢሉኒ። ኣነ ካብ ገዛ ከይደ ሓሲበላ ሓቂ እዩ። እስከ ዘየለ ይትኽእል። ሰናይ ንባዕሉ እንታይ ዕድል ኣለዎ እስከ በል ብዛዕባ ዕድል ክዛረብ። ደሓር ከኣስ ንብዙሓት ሰባት ነፊዑን በሊዑን እንተኾነ ከመይ ጌርካ ዕድል ሰባት ሰሪቑ ኢልካ ትፈርድ? ኩሉ ሰብ ነናቱ ዕድል ኣለዎ። እኹል ዕድል እዩ ዝወሃቦ። ዋ፣ ንኹሉ ሰብ። ንኣብነት ንስኻ እኹል ዕድል ነይርካ፣ ግን ዕድልካ ሰንዲኻ ክትነብር ጸኒሕካ። ዕድል ጌርካ ግን ኮሊሉ ኮሊሉ ዕድል ዝፈጥር ዓርኪ ፈጢርካ። ናይ ዕድል ነገር። ናይ ዕድል ነገር። ናይ ዕድል ነገር። ናይ ዕድል ነገር። ጋይስ፣ ደንጊኩም ዶ? ጸገም የለን። ሶሪ፣ ድሕሪ 5 ሚኒትስ ክንውድኦ ኢና ኢለና ንሲ። ኣይ ቲንክ ቁሩብ ክንጽበ ኢና መስለኒ። ሓን ጸገም የብሉን ምሽ? ሽግር የብሉን። ጸገም የብሉን። ግን ገሪሙኒ ደሎ፣ ኣብዚ ዓዲ ከምኡ ድዩ ኣሰራርሖም ዋላ እንታይ እዩ? ኣብዚ ዓዲ ሳክት እንድያ። ሰብ ኣይነቕሕን በጃኻ ኢለካ። እንታይ እስከ? ወላ ነቲ ስርሖም እዮም ክተዘክሮም ደልዮም። ከምኡ ይኮነን ኣታ? ዋ። ወደይ ክስታይ እዩ። ሓቆም እዮም ንሶም ከዓ ማለትሲ፣ ፍሬሽ ከሎ ኣብ ኢድካ ንኽበጽሕ ስለ ዝደልዮም። እምበር ድውል ምስ ኣበልካሎም ሰሪሖም ናብ ቅጫ ዘቐርብ ቶርታ ክቡኻ እኮ ንዖም ሰልጦም፣ እ? እዛሲ ጽቡቕ። ማለትሲ ከም ፍሬሽ ዝመስልዎ ነገር የለን። ልክዕ፣ ልክዕ። ተረዲእኹም ኣለኹም። ግን ምስቲ ሕጽረት ግዜ ዘለና፣ ምስቲ ገለ ቁሩብ ነገራት ስለ ዝጨቃጨቐካ እዩ እምበር፣ ከምኡስ ልክዕ ኣለኻ። ሕጽረት ግዜ ምሽ? ሕጽረት ግዜ፣ ሕጽረት ግዜ ግን ሰሚር ዓርከይ፣ ሕጽረት ግዜ ከመይ እያ? ቁሩብ ባ ነጽረለይ። ቁሩብ ሕጽረት ግዜ፣ እታ ሕጽረት ግዜ፣ ሕጽር ኣቢልካ። ሕጽረት ግዜ ማለተይሲ፣ ፎር ኤግዛምፕል ኣነ ኣብ ገዛ ሰለስተ ቶርታ ኣለኒ። ተረዲእኻ ኣለኻ? ማለትሲ እታ እንኮ ኣማራጺ ቶርታስ እዚኣ ኣይኮነትን። ካብታ ነዛ ቶርታ ንጽበያ ዘለና ግን እታ ኣብዚ ንቐትላ ዘለና ግዜ ትዓቢ ኮይኑ ስለ ተሰማዓኒ እየ። እወ፣ ሓቅኻ እንድያ ትርደአኒ እንተለኻ ናይ ወላዲኻ ነገር እዩ ደሐጉሰካ። ማለትሲ ጓልካ ትሕጎሶ እዩ ዓቢ ነገር ማለት እዩ። እዛ ሒዝካያ ትኣቱ ዘለኻ። ያ፣ ያ፣ ሱስ ጽቡቕ ኣለኻ። ማለትሲ ካብ ደቅኻ ብኣኻ ክሕጎሱ ካብኡ ዝዓቢ ነገር ኣብዚ ዓለም የለን። ተረዲእኻ ኣለኻ? ካልእ ነገር ከነዕልል፣ ሶሪ። ሰመረ ክንደይ ዝኸውን ደርፊ ሓቲምካ ኣለኻ ወይ ንሕትመት ኣዳሊኻ ኣለኻ? ክንደይ ዝኸውን ደርፊ ኣሎ? ደርፊ? ደርፊ ዳ ማለት ኣብ ሰሚር። ዋ፣ ኣታ ታኾንካ ኢኻ? ዋ፣ ታኾንካ ከይትስክፍ እኮ ትውዕል። ክሳይ እኒ ሳም ዓርከይ ናይዛ ዓዲ ደረፍቲ ከዓ ስኩፋት እዮም። እምበር ክገርመካ፣ 12 ንጽል ደርፊ ደለዋ። ትርደን ኣለኻ ምሽ? 12 ንጽል ደርፊ ደለዋ ጥዕምቲ ኣልቡም ዝሰርሕ ኣለኹ፣ ገርመካ። ዋው። ኣዝየን እየን ተተረዲእካየን ከማን ጥዑማት። ዋው፣ ብጣዕሚ ጽቡቕ። ዋ፣ እሞ ከይድኩም ኢኹም፣ ሰጒምኩም ኢኹም ማለት እዩ። ተዘርጊሐን ድየን ወላ ቀሪበን እየን ወይ ከመይ እየን? ቀሪባ፣ ኣብ ደንደስ በጺሓ ኣላ። ውድቕ ኢላ፣ ዝርግሕ ኢላ ፋሕ ምባል ጥራሕ። ከማን ክገርመካ፣ ካብተን 12 ጥዑማት ደርፊ ሓንቲ ክሊፕ ሰሪሕና ኣለና። ስኢልካ ምስ መሸጣ፣ ወዲ መሸጣ፣ ገለገል ጠምጠም ኮይንና እዩ ተዳናጉያ እምበር፣ ክትጥዕም መዓት እያ። ናይ ብሓቂ? እዋ። ኦ፣ እሞ ንስኹም ዳሞ ኬድኩም እንዲኹም፣ መትሓዚ ደይብልኩም? ንስኻ ምስ ከድካ፣ እታ ባቼ፣ እታ ቃጭል ገለ ምሽ ኣለዋ እተን። ላይክ፣ ሳብስክራይብ፣ ሼር ገለ ማለትካ እዩ ድኾን። ስራ ጸገም የብሉን፣ ኣጆኻ ብዛዕባኡ ኣይትሸገር፣ ግቡእና እንድዩ። ተረዲእኻ ኣለኻ? ማስ ደሓር ከኣ እቶም ኣብ ኔው ዘለና፣ ኣብ ኔው ንቕመጥሲ፣ ነቶም ኣብዚ ዓዲ ደለኹም ስነ ጥበባውያን እንድሕር ተደየተባቢዕናኩምሲ፣ ናትና ሰነድ ንስኹም ኢኹም ምስለኒ፣ ሓቀይ ድየ? ብዛዕባኡስ ኣይትሸገሩ፣ ጸገም ዘለዎ ኣይኮነን። ቁሩብ ምስቲ ናይ ሕጽረት ግዜ ገለ መለ ገለ ኮይኑ እዩ እምበር፣ እሞ ሶሪ፣ ርእያ ዶ ክመጽእ ወዲእና ኮነ፣ ሓቀይ ድየ? ኣታ ከመይ ዓይነት መኹዕባ ሰብ ኢኻ ታስኻ? ከምዚ ግበር፣ እቲ ርእይቶ ገጸሓፍ ገለ ትብል፣ ኣታ ዋላ ደይ ትገድፎ ስቕ ደይ ትብል፣ ኣፍካ ደይ ትሕዝ። ዋ፣ እሰኒን ገንዘብ ደምጻ ዲልካኒ? ኣታ እሞ ስቕ እዩ ትበሃል፣ ባዕልኻ ስለ ከመይ ዝመሰልካ ደራፋይ ከምዚ ክትብል፣ ስቕ ደይ ትብል። ክረዝን ነይሩኒ። እው፣ ካብ ደራፋይ ስኻ ተጻራፋይ ክትከውን ነይርካ። ባዕ። ስምዐኒ ዶ ሰንቺ ዓርኪ? ኣታ ስምዐኒ። እዛ መሓዛ ሰበይትኻ እታ ጉልብቲ ገለ ምሻላ ቀው ኢልካ ተስተውዒልካ ገለ ተጠሚትካያስ ከምዚ ጨው ኣለዋ ምሾ? እሺ ዶ? ኣይጠዓምክዋን። እንታይ ሕጂ መሊስካ ወዲእኻ ማለት ድዩ? ከመይ ዲኻ ኢልካ ደኣ እስኻ ክትጥዕማ? ኢ ግን ኬፍ ኣለዋ፣ ጽብቕቲ እያ። እንታይ ክዛረብ ደልያ? ሕም ድያ? እሞ ንዓይ እንታይ ትብለና? ኪድ በጽቢጽካ ስተያ። ኣታ ማለተይ ሰኒቻ ዓርከይ ከምዚ ኣስተውዒልካ ተጠሚትካያ ገለሲ ከምዚ ኣብቲ ናይ ዓይና ኣፍንጫኣ ገለ ገለሲ ከምዚ ምሽ ኣለካ ገለ ኤሊን ትመስል ምሽ? ሰብኣይ ኣንተ ካበይ ከምጻእኳ ይኹን ጸኒሐ። ጻዕዳ ዓርከይ ጽቡቕ ገይረ እንዲ ዝግጥመካ ከምዚ ዝረሳዕካያ ገለ ክትመስል ደሊኻ እምበር ንኤሊም ትመስል ዶና ዋላ ማረስ ኮላ ኣመላለኻያ። ሕጂ ግን ብዙሕ ውሕውሕ ኣይትበል። ቴሌፎና ዶ ክበካ? ኣታ ድሕሪ ሕጻኻ ትልብም ኣለኻ መስለኒ። ከምዚ ምሻለካ ነዚ ሕክያስ ከምዚ ንለባም ኣምተሉ ንዓሻ ደርጓሕሉ ገለ ቢልካ ቆብ ኣቢልካኒ። ኮሚ፣ ሓላፍነት ምስካም ከቢድ እዩ። ግን እዛ ሽጣራኻ ብዙሕ ግዜ ስለ ተጠቀምካላሲ ኣይትሕድሰንን እያ። ቁም ነገር ትገብር ስለ ዘለኻ ብዙሕ ይዛረበካኒ። ጥራይ እቲ ቴሌፎን ሃበና ከይረሳዕናዮ ከለና። ስምዓኒ፣ ቴሌፎና ክበካ እየ። ግን ንዘይሰልጠካ ለዘይዘይ ዶ ፈፈው ዶ ፈትወኪ ኢልካ ከይትመጽእ ሽዑ ንዓይ ኣብ ስክፍታ ከይትትወኒ። ኣንታ ከመይ ገይረ ከም ዘርግጻ ከርእየካ እየ። ስእሊ፣ ስእሊ። እንታይ እሞ ስእሊ? ኣንታ ስእሊ እኮ ኣብዚ እዋን እዚ ከምዚ ንሓራሙ ከምዚ መስተፋቕረን እዩ ኮይኑ ዘሎ። ከምዚ ካብ ቤላ ገይሩ ዘሕክየን ዝምጥዕን ወድሲ ቤላ ገይሩ ስእለን ወድሲ ኬፍ ይበል። ከምዚ ምሽ ኣለዋኻ፣ ከምዚ ንኽስዕልጋ ንሰለስተ ወርሒ ገለ ክዳንን ምጥላዕ ኣብየን ዝነበራ ሓራሙስ ክስእለክን ክትብለን ከለኻስ ሕክያኻ ከይወዳእኻስ ከምዚ ሄዋን ቅድሚ ሓጢኣታ ልክዕ ከማ ኮይነን መጻኻ። ወንታ ከመይ ከመይ ኢኻ ትተሓዋወሰኒ ዘለኻ? ዋ፣ ስእሊ ከም ሞያ ዲኻ ትሓስቦ ዋላ ከም መደወሪ? ኣንታ ሞያ ደኣ ካብ መደወሪ ሓሊፉ ካልእ እንታይ ከይከውን ኢልካ? መጀመርታ ሞያ ተጥሪ፣ ሽዑ መኪና ተጥሪ፣ ካልእ ሽዑ ቀስ ኢልካ ተረዲእካ ኣለኻ። ናይ ሎም ሓራም እኮ እንታይ ድየን ዝብላ ተረዲእካ ኣለኻ? ካብ ሞያ ዘይብሉ ኣፍቃርስ ኣገላግለና ገለ ብላ። ሰዓረ፣ ደፍረኒ ዶ ኣለኻ? ሃበና ጥራይ ቴሌፎና በጃኻ ከይረሳዕናዮ። ቴሌፎና ክበካ እየ። ስኢልካ ግን ንዘይሰልጠካ ፈፈው ኢልካ ከይትምለስ ቤስት መሓዛ ኣፍቃሪተይ እያ። ባእሲ ይፈቱ። ውስጋ ፍጡራን። እዚኣ ኣስሊጠ ፈልጠካ እንዴ፣ ፈልጠካ እንዴ ሰናይ። ዝኸውን ደይከውን ስእሊ እንዳርኤኻ ከይተብራ። ሓዛ። ስማዕ እንዶ ሰሚር ዓርከይ። እዛ ዓርከይ። ማለትስ እንታይ ከም ዝኾንኩስ እሳ ይኸውን ኣሎ። ርዱእ፣ ተሸርሺርካ ምሽ? ወይ ኣኽ፣ ከምኡ ድየ ኮይነ? ከምዚ ዓቕለይ ጽብጽብ ይብለኒ ኣሎ። ተረዲኤካ፣ ተረዲኤካ። እሞ እንታይ፣ ሽውያ ዶ ንፋስ ትግጨብ? እዋ፣ ሽውያ ንፋስ ወሲድና ብገለ ዘወርወር ኢልና ዘይንመጽእ። ተዋላ ሕራይ። ጋይስ፣ ሰሚር፣ ንኺድ እባ ንእቶ እንታይ ደኣ? ደሓን ዲኹም? ሳሚቲ፣ ሽውያ እንዲ ስሙር መኪና ይሕብነሲ። ሕጂ ሽውያ ንፋስ ክገርም። ክሳብ ትዳለዊ? ኦኬ፣ ኖ ፕሮብለም፣ ጸገም ደለዎ ኣይኮነን። እሞ ውሽጢ ክጽበየኩም እየ። ኣይደንጉዩ። ኖ ፕሮብለም፣ ኖ ፕሮብለም። ኣታ ጸገም የለን ማለት እዩ። ኣታ ሓግዘና እባ። ኖ ፕሮብለም ዝዓርከይ፣ 5 ደቂቕ ኢና። እሞ እንድያሞ፣ እንድያሞ ንፋስ ትገጭ። ሰሚር ዓርከይ። ስምዓኒ እንዶ፣ ክሳይ ዶ ሓይሽ? ብጓይላ ዶ ክጅምር ወላ ከምዚ ዝሕል ድብል ዘመናዊ? ኣታ ኖርማል እንዲ። ኣዝማምያ ሸይፍካ ከም ሙድካ ትጅምር። ምሽ ዶ? ኣታ እንታይ ኮይነ ከምዚ ሽር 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 ፍርሕ ፍርሕ ይብል ኣለኹ እዚኣ መለይ። ባእታ ኮንካ ኢኻ ትስምር ዋ። ቆልዑት እንድዮም። ተረዲኣኒ? ደሓር ከዓ መዋረድቲ ተለካ ኢኻ ትፈርሕ እምበር መዋረድቲ ዶ እንደ ይብልካ ኖርማል እንዲ ዝዳ። ክብድ ይብለካ እያ ኣኽ መጀመርያ ትሕዞ መደብስ ዓመት ቆልዓ ኸውን። ተኾንካ ኢኻ ትስምር ኖርማል እንዲ እዚ ተረጋጋእ ጥራይ። ከይረሳዕክዎ፣ ከይረሳዕክዎ ሰሚር ዓርከይ እንታይ ትገብር መሲልካ? እንዳደረፍኩ ከለኹ ኣብ ሙድ ኣትየ ምስ ረሃፀይ ንገለ ምሽ ኣለካ። ኢላ እንዳደረፍኩ ከለኹ ጽቡቕ ስእልታት ስደለይ። ኣታ ዘየለ ይዛረብ። ፖስት ክትገብሮ ገለ ትሓስብ ተለኻ ሰዓረ ድሰኣለካ ቤላ ስእልታት ኣሎ ካብኡ ፖስት ትገብር። ኣይኮነን። ተራ እሳ ዘሕኮኻ ጉዳይ ናይ ሲፉ ኣብዛ በረዝያ ኣብ ስራሕ ከለኹ ገለ ከሪኣ ሓገዝ ምሽ ኣለካ። እንታይ እሞ ክብለካ እየ? ሓድሽ በዓል ስራሕ እንዲኻ ዋላ ሓደ ይንብለካ እና ስኢለ ክሰምዓካ ጥራይ ደልን። ካሜራ ግን ካብ ናተይ ናትካ ስለ ትጽብቕ ብናትካ ክስእለካ እባ። ከይትዕጸወካ ድምፂ ሰወት እየ መዕጸዊኣ። በቃ ደሓን ጸገም የለን። ኣታ እንታይ ደኣ ኮይነ? ኢታ። ከምዚ ምስ ቀረብካስ ትህወኽ ምሽ? ይህወኽ ኣለኹ ክደርፍ። ኣጆኻ፣ ኣጆኻ ዝዓርከይ። ጥራይ ሕጂ ሕጉሰኒ፣ ሓራይ ዶ? ከመይ ዝበለ ቃጥጣ ኣምጺእልካ ከለኹ? ወይ ኣኽ። ተረጋጊኻ ዶ? እወ። ተረጋጊኻ ዶ? ደም፣ ምጅማምር ምሽ? ደም። ተጸሊለ፣ ተጸሊለ፣ ተጸሊለ ኤዲተር። እቡ ከምዚ ኤዲተር ርኢ ይፈልጥኒ። ሸበት ግደፍ ኸይተግጭፍ እግሪ፣ ክራረይ ከላታ እዮም። ደሓኒ። ገለ ዓይነት ዶ ገይርዎ እዚ ኤዲተር? ረኣዮ እቲ ኮንትራስቱ ብለሩ ገለ ረኣዮ እቲ ብድሕሪ ዘሎ እዩ ብለር። መለስ ከምዚ ንፉዕ ኢሉ እዩ ድመስል። ግን እዚ ሰሪሕዎ ዘሎ ስራሕሲ ኣብ ህዝቢ ክዝርግሖ የሰክፈካ እዩ። ቁሩብ ከምዚ ፍኹስ ኢሉኒ። ስማዕ እንዶ፣ ቅድሚ ሕጂ ሰሪሑ ይፈልጥ ድዩ? ማለትሲ ከምዚ ኣብ ህዝቢ ተዘርግሐ ገለ ስራሕ ኣለዎ ድዩ? ኣታ ዝሰርሖ ደኣ ስራሕ የብሉን። ከምዚ ናተይ ዓቕሙ ተሓቢኡ እዩ ጸኒሑ። ግን እዚ ምሽ ኣለካ ትምህርቲ ማራ እዩ ጸጊቡ። ንነብሱ ክሕሾ፣ ንነብሱ ክሕሾ ሰዓረ። ስማዕ እስከ፣ ንስኻ ትምህርቲ ከይጸገብካ መጺኻ ኣብዚ ስነ ጥበብ፣ ኣብዚ ጥበብ ከመይ ትኸውን ኣለኻ ትፈልጣ ዶ የለኻን ነብስኻ? ኣታ እሱ ጥራይ ንግደፎ፣ ሕጂ ዘረባ ኣኽለና። ዳይ በዓል ሰመረ ገለ ንግበር። ተረዲእኻኒ ኣለኻ? ስሙር ዓርከይ ዘይሎሚ ስራሕ ሰሊጣቶስ ዘይደወልኩምለይ ገለ ኢሉ ከይቀየመና። ዳሕራይ ከኣ ተውጋሕና ኣይፍለጥን እያ። ኣታ ሰሚር እምበር ሰመረ ደኣ ኣበይ ክርድኦ ኢልካዮ? ወይ ንግደፎም፣ ደሓር ምስ ወድኡ ሽዑ ንድውለሎም። ስቕ ኢሉ ሰመረ ኣብ መንጎ ኣቲኹምኒ ክራር እናቐነኹ ረቢሽኩምኒ ዶ ገለ ከይብለና ሽዑ። ኣታ መጀመርታ ደውለሎም። ተረዲእኻኒ? ሽዑ ምቕባል ተኣብዮምና ከምኡ ትብል። እሞ ኣነ ድየ ክድውለሎም? ደውለሎም እስኻ። እስኻ እምበር ደውለሎም። ናተይ ደኣ ዘይብላ። እታ ሕሳብኩም ትብል ሰበይቲ ንዓይ ብምንጋር እንዳላሕተተት፣ እንዳላሕተተት ከምዚ ጉንፋዕ ዝሓመመት ኮይና ትስምዐኒ ኣላ። ብቐዳማይ እታ ጓል ሓትነኣ ቬትናመይ ጄባ በቃ ክትፍዕንጨረኒ ቁሩብ እዩ ተሪፍዋ። ሓትነይ ሕሚምካለይ ገለ መለ እንዳበለት ኣልግስ ክንደይ ነካቲ። ዋ፣ ኣታ ከመይ ኢኻ ታስኻ ትጨብጥኒ ቁጥቢን? ዋ፣ ሓንቲ መዓልትስ ግር ኢልካሲ ኣለዋ ደውል ኢልካ ደይትፈልጥ? እንታይ ደኣ እሞ ሕጂ እታ ስም ካርድኻ ደይትጥቀመላ ተኾንካ ምለሰሎም፣ ነቶም ዝጥቀሙላ ሃቦም። ሽዑ እታ ሞባይልካ ከም ካሜራ ጥራይ ትጥቀመላ። ኣታ ናይ እንዳ መን ወያል ኢኻ ንስኻ? ተተደዊሉኒ ኸኣ እኮ ይቕበለላ እየ። መን እሞ ደውለልካ? ኣታ ኩሎም ኣስራሕተይ፣ ኩሎም ዳይሬክተራት። ዘስርሓልካ ኣሎ። ኣታ ተደዊሉ፣ ኣታ እሶም ይመስለኒ፣ ኣታ ሎማዓንቲ ነብሰይ እንዲ ክነግረኒ ውዒሉ፣ ፈርፈር እንዲ ክብለኒ፣ ስምዓኒ እንዶ ሰኒ ቸዓልቲ። ከምዚ ብክለብ ጌርና ዶ ንስግሬቶ ንኺድ፣ ወላሲ ኣብ ባር ጸኒሕና ስግሬቶ ገለ ኬድና ኣታ ንቐጽል? ስግርርብ ኬድና ንጭርም፣ ስግርርብ ኬድና ንጭርም። ግደፈኒ እስከ። ኣታ፣ ከንብበኒ ኣይትኽእልን? ኣንታ እሞ ተቐበላ ከይትውድእ። ኣትሕኦም ዲኻ? እንካ ተቐበሎም፣ ተቐበሎም እንካ። ሩታ ድያ? ስምዓኒ ዝዓርከይ። እቲ ኤዲተር ኣዕሪፉ ተመሊሱ ክኸውን እንድዩ ስራሕ። ኣነ ናብ ጉዳይ ክገብር እየ። ንስኻ ጉዳይ ሰበይትኻ ትገብር፣ ዳሕራይ ሽዑ ንበዓል ሰመረ ንኸይድ። ሰዓረ ናበይ ገዲፍካ? ሰዓረ! ዘይሰምዕ፣ ዘይሰምዕ። ናበይ ገዲፍካ? ሰዓረ! ኣይሰምዕ። ሕሙም ይመስለኒ። ኣለዎ ምስለኒ። ናበይ ገዲፍኒ ኸይዱ ሕጂ ንበይነይ? ሕሙም። ደሓን እያ፣ ሓምሸይቲ እያ፣ ኣዕርየ። ከመይ እሞ ረኺብካዮ እዛ ዓዲ? ንፋስ ሰማማዕ ኣሎ ዶ? ፐርፌክት። ከምዚ ዓዲ ድመስልዎ ነገር የለን። እወ፣ እወ። ስቕ ኢልካ ነገር ናብራ ኮይኑ እዩ እምበር፣ ስቕ ኢልካ ገልጠምጠም ትብል ንባዕሉ እዚ ገዛ ገለ መለ ክሰራርሖ ቀንየ። ሕጂ እኳ ኦሬዲ ፊኒስትራ ገለ እዩ ተሪፉኒ ዘሎ። ኦሬዲ ዳርጋ መውደኢ እዩ። ደሓን እዩ ግን መቸም። ኣብኡ እዩ እንታይ ኣነ ግን ብጣዕሚ እዩ ገሪም ዘሎ። ኣዚኻ ኢኻ ንፉዕ። ከመይ ኢልካ ሓሲብካዮ እዚ ባህላዊ ነገር ገለ? ጓልካ ምስ ዓበየት ተሪኣቶ ኣዝያ ክትሕጎስ እያ። ናይ ብሓቂ እንታይ ይመስለካ? ካልቸር ዝመስልዎ ነገር የለን ኣብ ዓለም። መንነትካ ማለት እዩ። ተረዲኻኒ? ብፍላይ ከምዚ ናትና ኣብ ካልእ ሃገራት እንዳተቐመጥካ ገለ መንነትካ ተረሲዕካ ኦሬዲ ዩ ኣር ዴድ፣ ሞይትካ ኣለኻ ማለት እዩ። ርዱእ፣ ርዱእ። ተረዲኻኒ? እሞ ደሓን ጀምር። ሰሚዕኪ ዶ? ኣታ ከመይ እታ ኣባላሽዋ ማለት እዛ ነገር ሕጂ ኸኣ። ስቡ ጽቡቕቲ ጓል ኣቦየ ሃይለ፣ ዓመት መጸ ጭባይ እምበር ነኾለ፣ በር ዘይክሕለፍ ተጸሊለ፣ ወዲኡኒ ምስ ሰሚር መኺረ። እያርሕክኒ ወላ ኾሪ፣ ንዓይ ኢኺ ንኻልእ ተፍቅሪ፣ ሓቂ ውፅኢ ኣብ ቅድሚ ፈጣሪ፣ ተኣቢኽስ ክድይብ እየ ደብሪ። ሶፍ ተገዚአሉ ማለት ይቡኒ፣ ናይ ቀደም በዓል እኳን ኣዘኪሩኒ። ኣብ ርሑቕ ቀረባ ኣብ ዘለኹሞ ጓይላ ጀሚረ ኣለኹ ሰመረ ሓውኹም። ሽበት ግደፍ ኸይተግጅፍ እግሪ፣ ክራረይ ከላታ የምጽኦ ቁሪ። ፍቕሪ ዝሓዘካ ከም ኬፍካ ሳዕስዕ፣ ደርፈልካ የስሙር እንዳበልካ ጉርዕ፣ ደርፈልካ የስሙር እንዳበልካ ጉርዕ። ኣይድርምን፣ ኣይድርምን፣ ጀምዓይ ከይረኣኹስ ኣይድርምን፣ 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 ጀምዓይ ከይረኣኹስ ኣይድርምን። ኣብዚ ዝዋና ገጃ ጦባ ንእሽተየ፣ ኣብ ፍቕሪ ትያትኒ በብንእሽተየ፣ ግዲ ፈሊጣቶ ከም ተዘርጠኒ፣ ስቕ ናብ ጸልማት ትውጥጠኒ፣ ትደፋፍዓኒ፣ ክትፍትነኒ፣ ስቕ ኢለ ፋነዋ ኸይትዕዘበኒ፣ እንታይ እሞ ክገብር ንሳ ትንዕቐኒ፣ ንሳ ትንዕቐኒ፣ ንሳ ትንዕቐኒ። ኣኾይ፣ ኣነ ሰመረ፣ ወይ ኣነ ሰመረ፣ ፍቕሪ ክበርቲዐኒ፣ ደርፊ እኳ ጀሚረ። ግደፉ ግደፋ፣ ግደፉ ግደፋ፣ እስኪ ትሽምበሉ ጓይላ ናይ ተሕለፋ፣ እስኪ ትሽምበሉ ጓይላ ናይ ተሕለፍ፣ እስኪ ትሽምበላ ጓይላ ናይ ተሕለፍ።